ንዘለኣለም ንበር። ዝተመስገንካ ንዘለኣለም ንበር። ተጓዓዝካ ንዘለኣለም ንበር። ኤሪትራ እዛ ሃገርካ ንዘለኣለም ትንበር፣ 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 ትንበር። ንሰላም ብሩህ ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ዘመና ዝመከትካ ንዘለኣለም ንበር። ዝተመስገንካ ንዘለኣለም ንበር። ተጓዓዝካ ንዘለኣለም ንበር። ኤሪትራ እዛ ሃገርካ ንዘለኣለም ትንበር፣ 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 ትንበር። ኣይ ኣባዲ፣ ኣንታ ተወልደ ዘብዘብ ኢሉ ተጎየየስ ናብ ሰበይቱን ጓሉን ይጎይ ኣሎ በሃል። ንስኻ እንተ ክትረክብ ኢኻ ልብኻ ስጋብ ዝምላሕ ዘብዘብ እናበልካ ትጎይ ዘለኻ። ኣይታ ገዛኻ ኣብኣ እንድያ ብመፍትሕ ተዓጽያ ክትጸንሓካ ግዲ። ኣንቲ ዘውዲ ሓፍተይ፣ ከምኡ ከይከውንሲ፣ ኣነ ንስኽን ከኣ ሃየ በለ ከምዛ ናይ በዓል ተወልደ ንጠራነፍ። ወይለከ። ሕራይ፣ ከም ናይ ተወልደ ሕሩጭ ተሊካ ደኣ ሃየ ሎም መዓልቲ ንጀምር። ዋይ፣ ኣቲ እንታይ ክገብረኪ ንዓኺ ስቕ ዘይትብሊ? ኦይ፣ ስቕ እንዶ በሊ ንስኻ ሜስ ኣይትኹንና። ኣብ ገዛይ ኮፍ ኣቢሉ ዘብልዕ ሰብኣይ ኣብ ጥራይ ጎልጎል ረኺበሲ ሰኣን ሕራይ ነንስቲ ዓዲ ሃገር ንወያ ደኣ ኣሕሊፈ ክህቦ ደሊኽኒ? ኣነስ ሕራይ ኢለኪ ኣለኹ። እንተ ንስኺ እንተ ስድራኺ ገዝሚ ንዓይ ዝኸውን ቀሪቦም ድዮም? እንታይ ገዝሞ? ወልከ ጓል ገረመድህን? ገዝሚ ደኣ ዝገዝሚ ናይ ዓድና። ኣንታ ኣበሊ፣ ኣነ ንቕድሚ ሕጂ ግዜ እንዲ ክንደይ ሰብኡት ከግዝም ደሊኻ? እዞም ሓፍተይ እሞ ኣነስ ኣይተገዘምኩን። ውይ፣ ውይ። በረ ሂማነይ፣ እታ ዝብለኪ ዝነበርኩ ዘረባ። ዘይተመርዓወት ተባዕታይ ንዝተመርዓወት ጓል ኣንስተይቲ እንታይ ኢሉ ቅርብ ክብላ ምሽ ኢለኪ ነይረ? በረይ፣ እዚ ዶ ደይ እዚ? ከማያ ከይዳ። ውይ፣ ኣቲ ማን በጃኺ ገለ ዝረድኦም ተረኺቦም፣ ኡይ ንበል በጃኺ። ዝረድእ ሰብ የለን። ውይ፣ ኣነ ኣሕዋተይ እግዚኣብሔር እዮም ደልዮሞ። ውይ፣ ኣነ፣ ውይ፣ ኣነ፣ ውይ፣ ኣነ። ኣቲ ኣደ፣ ተስፋነይ። ተወልደ ደኣ ተኾይኑ እዩ ደንጉዩ። ንስኻ ዘየሻቕል እዩ ዘሻቕለኪ። ሰብኣይ እውን ወደ ኣብ ሰዓት 6 ገዝኡ ክኣቱ ደሊኺ? ከምኡ ማለት ኣይኮንኩን ኣቲ ኣደ። ካብ ስራሕ ወፅየ ንመሸማመቲ ዝኾነኪ ገንዘብ ካብ ባንኪ ውፅየ ቀልጢፈ ክመፅእ እየ ስለ ዝበለኒ እንዳኣለ። እሞ ተስፋን ጓለይ፣ ገሊኦም ኣዕርኽቱ ኣብቲ መንገዲ ረኺቦም ናብቲ እንዳ ሻሂ ኣልዮም ይኾኑ። እንድዒ ጓለይ። ዋእ፣ ኣንቲ ቆልዓ ብጥዕናኺ ዲኺ? ገና ጸሓይ ከይዓረበ ስቕ ኢልኪ ተቕለውሎ? ሕጂ መጺኡ ገንዘብ ተሃበኪ፣ ጽባሕ ደይኮና ንዕዳጋ ክንከይድ? ስማ እምበሪ። እዋይ ኣነ ኣሕዋተይ፣ ኣበይ ወሲዶም ኮን ረሽንዎም ይኾን? ኣንታ ንጉሰ ከምዚ ዘሎ ድዩ? ኣንታ ንጉሰ ሓወይ። ወይ ኣነ ኣሕዋተይ። ኣይ ከምዚ ሰብ ምሳኻ ክሰግር ጸኒሑ ጋሻ ውሕጅ መጺኡ ጽርግርግ ዘብሎ። ከምኡ መጺኦም ከዮም ስፍስፍ ኣቢሎም ወሲዶሞም ከይዶም። ሕጂ እውን ንዓይ ስምዓኒ። ስምዓኒ። ኩልና ብሓባር ኣብዚኣ ኮፍ ኢልና ምጽናሕ ስለ ዘይተዋጽኣና፣ ዘውዲ፣ ሕጂ ቀልጢፍኪ ገዛውትኺ ኬድኪ ኣብኣ ኮንኪ ተቋምቲ። ሕራይ። ዘይትፈልጥዮ ገጽን ተኽለ ሰብነትን ኣብኡ ክንቀሳቐስ ክመላለስ እንተ ደኣ ተዓዚብኪ፣ በታ ዘለኽያ ካብዛ ከተማ ምውጻእ ጥራይ ተዋጽኣኪ። ሕራይ። ዝረኣኽዮ እንተ ዘይብልኪ ግን ክሳብ ንሕብረኪ ኣብቶም ጎረባብቲ ክትጸንሒ። ሕራይ፣ ይሓድር። ኣባዲ ላፋለፍ ኢልካዮ? የማነ፣ ወዲ ሰብ እኮ መይቱ ትሕቲ መሬት ከይተቐብረ ኣይትኣምንን ኢኻ። ኢዶ! ዋንታ ከምዚ ከሎ ድዩ? መቸም ከምዚ ትብሎ ዘለኻ ደኣ ምጥርጣር ጽቡቕ እዩ እምበር፣ ኣባድስ ዋላ ካራ ተእተውሉ ሓንቲ ምስጢር የውጽእ እዩ ዝብል ግምት የብለይን ኣነ። ዋ፣ እሞ ኸኣ ውሽጢ ሰዓታት? እሱ ደኣ ኣነ እውን እኮ ከምኡ ከም ዝኾነ እኣምን እየ። ግን ንእንተልና ንሓስቦ ናይ ጥርጣረ ሚእታዊት ክንሕዝ ክንክእል ኣለና። ብዝኾነ ሕጂ ኣነ ዝገበርኩ ገይረ ናብ በዓል ሰሎሞን ዓብደላን ክሕብሮም ክኸይድ እየ። ሂማን ከኣ ምእንቲ እታ ዝፋን ተወልደ ጠፊኡ ኢላ ክትሻቐል ከይትሓድር፣ ኬድኪ ተወልደ ብስራሕ ሃንደበት ነስመራ ተንቀሳቒሱ ስለ ዘሎ ከይትሻቐሊ ኢሉኪ ትብልያ። ብኣ ኣቢልኪ ከኣ ንሎሚ ለይቲ ካብዛ ገዛ ተሰዊርኪ ትሓድሪ። ዘውዲ። ኣቤት። ምናልባት ተኸታቲሎምኽን ከይኮኑ ንጥንቃቐ ዝኣክል እዘን ክዳውንትኺ ትቕይርየን። ሕራይ። ሕራይ። ቀልጢፍክን ከምኣ ትገብራ። ሕራይ። ከይደ ኣለኹ። ጥንቅቕ በል ንስኻ ከኣ። ደሓን፣ ደሓን። ሃየ በሊ ዘውዲ ሓብተይ። ንገድሊ ደይከድኩ ክትብልስ ገድሊ ባዕላ ኣብ ገዛና መጺኣትና ኣላ። ወይ ኣነ ዘውዲ ኣነ። ሂማን፣ ሕጂ ድሓይሽ መኾስ ሒዝካ ምማት። እዚ ንወዲ ከምዚ ንኸይመጽእ ኢለ ኢኻ ከም ሰብ ናብ በረኻና ኬድና ንጋደል ዝበልኩኺ። ስምዒ እስኪ ስኺ፣ እዚ ዘሎ ስራሕ ከ መን ክሰርሖ ደሊኺ? ባዕሉ ፈልጥ። ወይ ንዕ ጥራይ። ደሓን ድረዝየሞ፣ ድረዝየሞ እቲ ዓይንኺ። ሰብ ከይረኣየኪ ትኽ ኢልኪ በዚኣ ሕለፊ። ሕለፊ። ብጀካ ዝህበካ ዘለኹ ጽሑፋት እውን ብመንገዲ ሃብቶም ብዛዕባ እዞም ሰባት እዚኣቶም ዝተሃዝ ዝነበረ ሪፖርት ስለ ዘሎ፣ ሕጂ ከምጽኦ ሓቢረዮ ኣለኹ። የምጽኦ ከኣ ኣሎ። ንሕጂ እዚ ሂብካኒ ዘለኻ ናይ ሓጺር እዋን ሓበሬታ እዩ። ኣነ ዘድልየኒ ኣብቲ ዝቅጽል በብእዋኑ ዝገብርዎ ዝነበረ ጉድለት፣ በብእዋኑ ዝዛረብዎ ዝነበረ ዘረባ፣ መዓልቱን ሰዓቱን በዝርዝር ክተቅርብዎ ኣለኩም። ተታሒዙ ስለ ዘሎ ንምቅራቡ ጸገም የለን። መን? ኣነ። ተወልደ ድዩ ደ? ኣንቲ ጓለይ ተወልደ ኣይኮነን፣ ሂማን እያ። ሂማን ጓለይ ተወልደ። ኣቲ ህይወት ማዕረግ ከመይ ቀኒኺ? ደሓን ዶ ቀኒኺ? ሂማን እየ። ከመይ ኢልክን ቀኒኺ? መስገን ደሓን ኢና። ስራሕ ከመይ ኣሎ? ደሓን እዩ። ከመይ ውዒልክን? ከመይ ቀኒኽን ስልምቲ ሓራስ? ኣቲ ሂማን ደሓን ዲኺ ደኣ ሕጂ መጺኺ? ዋ፣ እሂ፣ ክንርእየኪ ክንመጽእ የብልናን ድዩ? ምጻእ ትባ ትመጺ። እሞ እንታይ ደኣ ትብሊ ኣለኺ? ዋ፣ እንተኾነ ክንዲ ሰላም ምባል ከደ እነ የላተዊ ናይ ጓለይ ሂማን ጓለይ። ዋ፣ ዘረባ ትቕበል እያ። ኦ፣ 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 ኦ። እዚ ዶ ኸውን ካብቶም ንጉሰ ተጠንቀቕሎም ዝበለኒ? ኣይ ዘውዲ፣ ሕጅስ ኣምላኽ ኣይበሎ እምበር፣ ሓደ ካብዞም ድሁላት መጺኡ ብሽጉጥ ኣውጺኡ ተቐተለክስ፣ ዓወት ንሓፋሽ ኢልኪ ትስውኢ ትኾኒ። ዋይ፣ ዘየምሕረልኪ። መኾስን ማንካን ሒዝካ ዶ ዓወት ንሓፋሽ ይበሃል ኮይኑ? ኣነ እዛ መዓልቲ እዚኣ እሞ ትሕለፍ። ነዛ ለካሚተይ ዝኾነት ሂማን ኣብዚኣ ጥንጥን ኣቢለ ናብ ሰፈራ ናብ ሰይዳ ይኸይድ እምበር፣ ኣብዚኣስ ኣይመውትን። ከም ወኻርያ ሕማቕ ሞት ኣይመውትን። ንስኻስ ትንፋስካ ደኣ ትሕለፍ እምበር ሓሊፍካ ኣለኻ። ኡፍ። ዋይ፣ ወይ ሓይሊ። ናተይስ ዘይውዳእ ሓይሊ እኳ እዩ። ሕጅስ ሓደ ሕያዋይ መጺኡ፣ እንታይ ገይርኪ ነዚ ሓላፍ መንገዲ? ሕለፍ ትንፋስካ ትሕለፍ ዝበልክዮ ተበለንስ እንታይ ኢለ ምልሰሉ? ወይ ጠዊቕካ ጽልኢ። ነቶም ካብ ገዛይ ደሳጎጉኒ ዘይተራገምኩሲ ንሓላፍ መንገዲ? ዘውዲ ኾንቶ። እዋይ። እዋይ ጓል ገረመድህን። ኣነሲ ካብ በዓል ተወልደን ኣባድን በሊጸ ድየ ከም ወኻርያ ብድሕሪ ገዛይ ድሸፈትኩ? እዋይ። ተኾርሚኻ ሞት፣ ኣሳፊሕኻ ሞት። እታ ዘላ ኣብኣ ኣላ። ክሳብ ዝኾነ ዝኸውን ኣብታ ማሙቕ ገዛይ ኮፍ ኢለ ከደይ ጸኒሐ። ወይ ኣነ። ዋ፣ ኣቲ እንታይ ደኣ ኾንኪ? ደይትፈልጥያ ሂማን መጺኣ ድያ ትነግረኪ ደላ? ኣቲ ሂማን ሓፍቲ፣ ካብ መዓዝ እዞም ሃንደበት ትገይሽ? ቅድሚ ሕጂ ክገይሽ ከሎስ ቅድሚ ሳልስቲ ራብዕቲ መገሻ ኣለኩም ተባሂሎም ድዮም ዝንገሩ ነይሮም? ወይለከ ህይወት፣ ኣንቲ ቆልዓ ኣብ ስራሕ ምስኡ ዝወዓለት ትፈልጥያ ሰብ ደይኮነትን፣ ተወልደ ሃንደበት ብስራሕ ኣጊሾሞ እሞ ስድራይ ከይሻቐላ ንገርለይ ኢልኒ ትብለኪ ዘላ። እንታይ ኾንኪ ኢኺ ምእማን ትስእንያ? ምእማን መዓስ ስኢነያ ትደ? እንታይ ደኣ ትብለኪ? እንድዒ፣ እዚ ነብሰይ ስቕ ኢሉ ፍርሕ ፍርሕ ጭንቕ ጭንቕ ይብል ኣሎ። ባእ፣ ኣቲ እንታይ ኾንኪ ኢኺ? ነብስኻ እኮ ከም ዝገበርካዮ እዩ ዝኸውን። ዋ፣ ስቕ ኢልኪ ኣእምሮኺ ባዕልኺ ተናውጺ። እምበር ከንቲ ሂማን ጓለይ፣ ካብ ስራሕ ሰዓት ክንደይ ከም ዝፍደስ፣ ኣብዚኣ ክበጽሕ ክንደይ ከም ትወስደሉ ስለ ትፈልጥ እንድያ፣ ኣደ፣ ተወልደ መጺኡ ኣሎ ኺዲ ክፈትዮ ትብለኒ። ከይደ ነታ ማዕጾ ክፍት ተበልኩዋ ከኣስ፣ ናብታ ማዕጾ ክበጽሕ ስጉሚ ተሪፋቶ ጸንሓኒ። ንሱ ከኣ ተገምጢሉ፣ ኣደይ ደኣ ናበይ ትወጺ ኣለኺ? ይብለኒ እሞ፣ ዋዕ፣ ኣነ ደኣ ናበይ ክወጽእ? ዙፋንያ ተወልደ መጺኡ ኣሎ ክፈትዮ ኢላሃንስ ንዓኻ ክኸፍተካ መጺኤ ምስ በልኩዎ፣ ዋዕ፣ ምምጸኤይ ከመይ ገይራ ፈሊጣ ደኣ ኣላ ማዕጾ ኳሕኳሕ ከየበልኩ ከምኡ ትብለኪ ምስ በለኒ፣ ኣዴኺ ከኣ ሕፍር ኢለ፣ እንድዒ ኢለ ግምጥል። እንታይ ገዲስኪ እንተ ሓፍራ ኣደ ህይወት ማዕረ? ሰበይትኻ ካብ ማዕዶ እያ ብጨናኻ ትፈልጠካ ደይትብሎ? ሂማነይ፣ እዛ ትብልያ ዘለኺ ሓሳብ ደኣ ሽዓ ዘይመጸትኒ ኮይና እምበር፣ ከምኣ እየ ክብሎ ነይሩኒ። ተዛረባ ደቀይ ንስኻ ኣርኪብክን። ራያ በላ ኣደ ህይወት ማዕረ። እዛ ሰመም ጓልክን ከምዚኣ ገይራ እያ ንተወልደ ከነው ኣቢላ ሒዛቶ ደላ። ዋ። ሱቕ ደኣ በሊ ሂማን ጓለይ። እሱ ደኣ እባ ዝሰላሕታ ጥዑይ እንዳመሰለ ከምዚ ዓራዛዝነ ቀስ ብቐስ ናብ ገዛ ጓለይ ድርግም ዝበለ። ኣየ ሂማን፣ ንዓይ ደኣ ከይተረድኣኒ መልኣኽ ተመሲሉ መጻወድያ መረቡ ዘርጊሑ ከነው ኣቢሉ ሒዝኒ እምበር፣ ኣነ ደኣ እንታይ ገይረ? ዝፋነይ፣ እታ በዞም ግናያት ምእሳርኪ ከኣ እኮ እያ ሰበብ ኣምጺኣ። እሱ ደኣ ናይ ትማሊ እንዲ ትደ? ንሕና ናይ ቀደም ኢና ንዛረብ ዘለና። ጠፋእኪ ህይወት፣ ቅድሚኡ ዶ ኸኣ እዩ? ኦይ። ደሓን ቤትና፣ መንኩም ደይሰድድ መጻወድያ ከም ደጻወደሲ ዳሕራይ ተረዲእና። እዋይ! እዋይ ስጋ ሃይለለ። ኣንቲ ዙፋን፣ ዕባይ ገጠር እኮ ድየ ትመስሊ? ዋይ፣ ኣዋጻጺእክየን እኮ ነዘን ዕባይ ከተማ። ዋይ፣ ሂማነየ፣ እታ ጓለይ ተደለየት ጓል ገጠር፣ ተደለየት ጓል ከተማ፣ ኩሉ እያ ትኸውን። ጠባያ ልክዕ ከም ማይ እያ። ኦ፣ ከም ማይ ደኣ ከመይ ኢሉ? ከም ማይ ዶ? ማይ ኣብ ብኬሪ እንተመላእኻያ ቅርጺ ናይታ ብኬሪ፣ ኣብ ዕትሮ እንተእተኻያ ቅርጺ ናይታ ዕትሮ፣ ኣብ ደልሚ እንተገበርካያ ኸኣ ቅርጺ ናይታ ደልሚ ደይኮነትን ትሕዝ። ኦ፣ ኣቲ ናደ ህይወት ማዕረ፣ እዚ ኩሉ ምህሮ ደኣ ካበይ ኣምጺእክኖ? ወይለከ ሂማነይ፣ ምስ መን ድየ ዝውዕል ዘለኹ? ኣነ እዞም ኣፋሮ ደቀይ እንድየ ጉጅም እንዳበልኩ ዝነቅሕ ዘለኹ ግዲ። ኦይ፣ ሰበይትኽን ስኾም ኢኽን ትመስላ ደለኽን። ወይ፣ ኣቲ ሂማን ጓለይ፣ ዓጀው ክንብል እንደ ጉዳ፣ ኣይ እንጀራ፣ ኣይ ሻሂ። ወይ፣ ወይ፣ ደሓን ኣደ ህይወት ማዕረ ንዕነ ጥራይ ዕልና፣ ንዕላል ክንደይ ጥዕመት፣ ባሉ። ዋይ፣ ኣደ ህይወት። ባዕለ ደኣ ምገበሩ ብላ። ኣይ፣ ሰላጣ ክትገብሪ። ዋርድያ። ሬሳ ምሰለኻ ሰብ ኢኻ ንስኻ። ወለላይ ተዋርድያ ቀይረኒ ኢላ ከተሳካ ሓድር። እሞ ከምዚ ጌርካ እግረይ ትሃርመኒ? ራብሲ ኣይኮነን፣ ካልእ ዝግባእካ ነይሩ። ያላ ሕለፍ ኣርክበኒ። ደሓን ባዕለይ ዋርድያ ክሕዘለይ። ስለምንታይ? በዓል ዋርድያ ዶ ይወጽእ? ኣይግድን ድዩ? ኣንታ ኣብዚኣ መጺእስ መሊሱ ክድቅስ እዩ። ዋላ ምሳኻ ተደሪቡ ውጻእ እምበር፣ ወላሂ ዘይገድፎ። ኣንታ እዚ ወዲሲ ቀልጢፍና ኣብቲ ማእከላይ ቦታ ንስደዶ እምበር፣ ዋላ ሰላም ኣይህበናን እዩ። ኣንታ ንሳቶም ከ መወሰኽታ ሰብ ሃቡና እንተበልናዮምሲ ኣበይ ኣሎ ልሕጺ ኢሎም ይሰዱልና? ኣንታ ንሳቶምሲ ወደይ ምሁር ስለ ዝኾነስ ክሕግዞም ይኽእል ኢሎም እዮም። ክላእ፣ ካብ ናይዚ ፕላስ ዋን ናይ በዓል ኣርኣያ ቀዳማይ ካልኣይ ዝሕሸና ወደይ። ኣንታ ብነብሱ ክናባ ዘይቁረን ኮይኑ ደኣ እምበር ከምቲ ትምህርቱ ደኣ ክሕግዘና እኮ እዩ ዝግብኦ። ናይ ብሓቂ ኸ ፕላስ ዋን በጺሑ ድዩ? እንድዒ፣ ኣብታ ደረጃ ትምህርቱ ጸብጻብ ናይ ኦርኒክ እሞ ከምኣ ተጻሒፋ ዘላ። ዓርኩ፣ እዛ ናይዚ ወዲ ፕላስ ዋን ትበሃል ዘላ ምፍታሽ ከድልያ እዩ። ኔጌቲቭ ዋን ከይኮነት ኣይትተርፍን። ቀልጥፍ፣ ቀልጥፍ። ንስኻ ኣብዚ ከለኻ ድዩ ደኣ ንዓይ ዋርድያ ውጻእ ዝብለኒ ዘሎ? ክንደይ ግዜ ድዩ ተመሊሱ ተሲእካ? ሓንሳብ። እንታይ ሓንሳብ? ልዕሊ ሰለስተ ግዜ ተመሊሱ ከተስኣካ ኣነ ብዓይነይ ርእየዮ። ከመይ ትሓድር? ኣልሓምዱሊላህ፣ ጽቡቕ። ንስኻ ከመይ ትሓድር? እግዚኣብሔር ይመስገን፣ ክብሩ ይስፋሕ። ግርም፣ በየን ገጽካ ደኣ ኣልካ? ኣነስ በዛ ዓዲ ምጸናሕኩ እየ እሞ፣ እዛ ጸሓይ ከይርከበትኒ ከኣ ንከተማ ጎይየ ኣለኹ። ግርም፣ ግርም። ዓዲ እሞ ከመይ ኣሎ? ስድራ ቤትከ? የመላኣልና። ዓዲ ኮነ ስድራ ጽቡቕ ኣለና። እሞ ሰላም ድዩ መንገዲ? ሰላም እዩ ሰላም። በዚ ዝመጻእካ ኢኸ? ብኡን ካብታ ከተማ ስጋብ ዝወጽእ ሰላም እየ ገዲፈዮ። ሰላም ግበረልና። ኣሜን ዝሓወይ፣ ከይደ በል ብሩኽ መዓልቲ። ኣሜን ኣሕቢሩ። እዚ ወዲ ሳበይ ቦታ እየ ዝፈልጦ። ዋእ፣ እዚ ገጽስ ዝፈልጦ መስለኒ። እንታይ እዋን ኢና ረጊጽና ዘለና ደቀይ? ሰብ ንሰብ ኣብ መንገዲ ረኺቦስ ብዓይኒ ጥርጣረ መሳርሒ ጸላኢ እዩ ዝኸውን ዝብል መንፈስ ጥራይ ዓብሊሉና። እንታይ ኮይነ ኢኸ ኣበይ ዝፈልጠካ ዘይበልኩ? ምዃን ንዓና ምስ ዝወሓድና ከምኣ ጥራይ ተዋጻና። ካብኡ ዝተረፈ ምዝንጋዕን ምድህላልን እንተ ደኣ ኣስሪጽና፣ ሰውራ ንዋያ ኮይኑ፣ ሃገር ከኣ መፍቶ ጸላኢ እያ ክትከውን። ጸገዝኣብ። እንታይ ደኣ ሎማዓንቲ ዝተበራህካ ዘይትመስል ዝን ኢልካ? እንታይ ከ ዝን ዘየብል ኣለኒ ጓለይ? እታ ኾንካ ዲኻ? እንተ ኣነ ዝኾንኩ ይብለይ። ናይ በዓል ተወልደን ኣባድን እምበር ኣተሓሳሲብኒ። ዋእ፣ ናታቶም ደኣ እንታይ ደተሓሳስብ ኣለዎ ንዓኻ? እንታይ? ዋእ፣ እንታይ ደኣ ዘምህር ኣለካ ቀሰይ ደይትብል? ቀሰይ ዘይትብል? በል ሰሚዐልኪ ኣለኹ። ድሕሪ ሕጂ ጥራይ እዛ ትብልያ ዘለኺ ኣብ ቅድመይ ድገምያ። ወይለይ ዝሓወይ፣ ደሓን ዲኻ? ዝኾንክዎ ይብለይ። እዛ ዝብለኪ ዘለኹ ጥራይ ድገምያ። እዎ፣ ሎማዓንቲ ነገረይ ኢኻ ደሊኻኒ መስለኒ። እንታይ ነገርኪ ክደልየኪ? እንታይ ክደልየኪ? ትማል ትማል በዓል ተወልደን ኣባድን ንዓመታት ኣብዚ ፋብሪካ ምሳኺ ሰሪሖምሲ፣ ሕጂ ጸገም ስለ ዘጋጠሞም ከምዚ ክትብሊ? ኣታ በል ሕራይ ስቕ በል ሰብ ከይሰምዓካ። ይስማዕ። እዎ፣ ንስኻ ወደይ ነገር ዘለካ ሰብ ኢኻ። ትሩፍ ድሕሪ ደጊም። ኣንታ ኣነ ባያ ዝጋገ ዘለኹ እምበር ሓቁ ባይ እዚ ሰብ ጥዕና ዘለዋ ሰብ ኣይኮነትን ክብላ። ፓው! ኣዳስ ኣለም። ኣሰይ፣ ኣቱካ እምበር ውርሕርሕ ኢላ ጥምቀታ ዘሕለፈት ትመስል። ጸባ ጡብ ይወርደልኪ ደሎ? ወይ ንዓይ ኣይትበልለይ እምበር ንሰርኣ ክሳብ ትጎስዕ ትጸግብ ኣላ። ኦ፣ ንስኺ ደኣ ገዓት ክንስብቆ ክንተኣ ክትብልዮ። እቲ ባናናን ኣራንሺ እናበላዕኪ ሕቖ ክገን ኣቢልኪ ጸባ ጡብኪ ጃሕጃሕ ኣብልዮ እምበር እንታይ ካልእ ተስርሕ ኣለኪ እዩ? ንሱ ኮይኑ ስንካ ያገብሩ ኣለኹ። ኣበይ ደኣ ከይደን እተን በርሳስ ሰበይቲ? ዋይ፣ ኣቲ ናደይ ደመት፣ ነታ ኣደይሲ በርሳስ? እንታይ ደኣ ክብለኪ ደሊኺ? ሕጂ ደኣ ህይወትና ብቆልዐን ተመሊሰን ደኣ ኣበይላ እታ ቆንጆ ሰበይቲ ኢለ ክሓተኪ? ዋይ፣ ኣይ ገና እንድየ ደላ። ገና እያ በለይ። በለን ጓልኪ ገዲፍክስ በቲ ማሕዘላ ጌርኪ ሩር በልየን ኢኺ። እታ ኣደይ ክትርእየኒ እንዲኺ ክብላ እየ። ደመ፣ ሰምዓክን ኣለኹ። ኣይ ህይወት፣ ኣባይ ክትበጽሕ ዶ ትኣዝንኹም ኳኽ ኮይና? ኣብ ካልእስ እንታይ ዶ ኮይና እያ ትኣዝነን? ኦይ፣ ሕጂ ደኣ ተረፍ መረፍ ገዓት በሊዓ ተተኸፊታ እምበር፣ ኣነስ ብገዳማ እየ ዝፈልጣ። ዛዕባና ንጎ ምድሪ ገጽ ንፈትዎ ኣለና። ትፈትዎስ ዓዲ እዩ ደሎ፣ ከይድክን ወይ ጸዊዕክን ደኣ ሰዓምኦ እምበር። ኣይ፣ ጀሚርክን ከዓ እቲ ሕማምክን። ኣይ፣ ሕማም ንብለይ። ዋ። ሕራይ በላ ሰማዕናክን ንዕነ ክፈላ። ዋ፣ እንታይ ኮፍ ክብል ደኣ? ኣንትን እንታይ ዲኽን ዝበልክን ኣነ ትማሊ ምሸት? ንዓናይ ባቐልጥፍ ኢልና እቲ እኽልና ሸማሚትናስ ብእዋኑ ገዛና ክንምለስ። ዋእ፣ እሞ ሓንሳብ እሞ እንታይ ኢና ክንዕድግን ክንሽምትንሲ ካብዘን ዋና ገዛ ሓበሬታ ሰኒቕና ክንከይድ? ኦ፣ ኣነ እንታይ ገድሽኒ? እዛ ጸሓይ ልዕል ተኢላ ተንከስ ኢለ ካብ ገዛ ኣይወጽን እየ። ከይፈተኽን በዛ ኣፍንጫ። ኤ፣ ህይወት ሓፍተይ፣ ሓቀይ እየ ይዋዘይ ኣለኹን። ዋእ፣ ጓለይ መዓረይ፣ ንጥምቀት ቆልዓ ተባሂሉ ዝተገዝአ ኣስቤዛ ዶ መተስከር ደመት ክኸውን ኢልክንኦ? ውይ፣ ኣትን ደመት ሓፍተይ እንታይ ደኣ ኾንክን? ንግሆ ምድሪ እንታይ ሕማቕ ፋሉ ትዛረባ? ዋይ፣ ሓቀይ እየ ህይወተይ። ኣነሲ እታ ከም ዝኾነት ሎም ለይትሲ፣ እታ ልበይ ሰተት እንዳበለት ተካል ለይቲ ኣሕዲራትኒ። ዋይ፣ እታ ኣውነ ኣውነ እኳ ደይ የርከብኩሉ። ዋይ፣ ንሕክምና ደይ ወስደክና ኣደይ ደመ? ናይ ቆልዑ፣ ንስኺ ደኣ እታ ክትገብርና ሓራስ ቆልዓ። ዋይ፣ ድሓር ከኣ ዝፋነይ። እቲ ዕድመ እኳ ኢና ተመስገን ፈጣሪ ደይ ንብሎ ኮይንና እምበር ደይ እርጋን እዩ። እንታይ እርጋን ኣለኪ? ጌና እንዲኺ ዘለኺ ኣደይ ደመ? ዝፋነይ። እታ ልቢ ካብ ትፍጠር ድግድግ ዝበለቶ ዶ ውሒድ ኢልክዮ? ሰባ ክድቅስ ይዋኣያ ትድቅስ። ሰባ ክጎይ ንሳ ትርበጽን ትህወኽን። ሰባ ክስሕቕን ክሓርቕን ንሳ ትርግታ ትውስኽ። ደይ ኩሉ ስርሓ ከምዚ ናይዞም ስራሕ ናይዞም ደቅና እንዳኣሉ ከምዞም ሰንፋርና በስ። ኣየ ደመት። ትማሊ ካብ ስራሕ ምስ ወጹ ኣይተመልሱናን። እቲ ፋብሪካው ደሞ ንማሽናቱ ዝከውን ክኢላ ስለ ዘየለ ካብ ስራሕ ደው ኢሉ እዩ ዘሎ። እዞም ትብሎም ዘለኻ ሰባት ናበይ ድዮም ከይዶም? ኣንታ በቀለ፣ ባህሪ ናይዚ ህዝቢ ጠፊእካስ ናብኡ ደሞ ከምኡ ክትብለኒ? ንሶም እውን ከም ሰቦም ናብ ውንብድና ዓለም ከይዶም ይኮኑ እምበር እንታይ ከይኮኑ ኢልካዮም? እሞ ኣነ ኣቶ በጋሻው ክሕብሮ፣ ምናልባት ክኢላ ካብ ዘየለ ኣምጺእኹም ስደድሎም ወይ ከኣ እቲ ፋብሪካ ስርሑ የቋርጽ ኢልና ክንሰምዖ። ወይኔ፣ ኣንታ እዚ በጋሻው ዝብልዎ ሰብኣይ ከኣ እባ ጠፊእና እንዳበልናስ ተመሊሱ መጺእና። ኣብ ዝሓለፈ እንዶ ይነገርኩኻን። ኣንታ ምስ ልበይ ዘለኹ ድዩ መሲልካ? ዘይስቅ ኢለ ሸቀልቀል ዝብል ዘለኹ። እንታይ ደኣ ወደይ ክከውን እዩ ሕጂ? ነየናይ ኢኻ ኣንታ እንታይ ክንገብር ኢና ትብል ዘለኻ? ኣንታ እዚ ንዛረበሉ ዘለና ሰብ መኣስ ንኣይ ሰላም ክህበኒ ኮይኑ? ወንድሜ፣ ከም ዝበልካዮ እዞም ሰባት ንበረኻ ከይዶም ሸፊቶም እንተኾይኖም፣ ንስኻ ዲኻ ንዑ ኪድ ኢልካዮም ዘለኻ? እንዴ! ኣቶ በቀለ፣ እንዴት አድርጌ ነው እንደሱ ማደርገው እኔ? እቲ ሰብኣይ ግን ሓደ ነገር ምስ ተረክበ፣ ኣብ ክንዲ እቲ ዝሃብካዮ ሓበሬታ ሰሚዑ ዝከይድ፣ ነቲ ዝሃብካዮ ሓበሬታ ከመይ ኢሉ ከምኡ ይከውን፣ ስለምንታይ፣ ንምንታይ ኢሉ ክፈላሰፍ እዩ ዝጅምር። ንስኻ እሞ እንታይ ገዲሽካ? ሓንጎልን ኣእምሮን እንተዘይደኺሙ፣ ንሓንቲ መዓልቲ ይኮን ወላ ንሙሉእ ዕድሚኡ ዘይመራመረሉ። ሕጂ ግን ንሕና ኩላትና ካብ ሓላፍነትና ምእንታን ከነውርድ፣ ኣብ እንዳ ኣቶ ደምሴ ከምዚ ዓይነት ጸገም ኣጋጢሙ ኣለና ክንሕብሮ። ዝሃበኒ መልሲ ከኣ ቀልጢፈ ክነግረካ እየ። እሺ ወንድሜ፣ ደህና ዋል። ደሓን ዋዓል ደምሴ። ሰሚ ሃብቶም፣ ዝኾነ ነገር ከይመጸ ከሎ ናይዞም በዓል ተወልደ ዝበሃሉ ሰባት ሓደ ዝርዝራዊ ጽሑፍ ኣዳልያ ክተቅርብ እያ። ንመዓስ እዩ? እንተነውሐ ጽባሕ ክሳብ ሰዓት 6 ናይ ምሸት። ሕራይ ደሓን ክፍትን እየ። ሄሎ፣ ሰናይት? ዓፈሮም ደኣኸ? ናበይ ደኣ ወጺኡ ጓለይ? በሊ ምስ መጸ ዮሃንስ ደውለለይ ኢልካ በልዮ። ሕራይ። እንታይ ክብለካ ደልየ መሲልካ መሓመድ? ነዞም ሰባት ናባና ኣየምጽዎምን ዘለዉ። ከምጽዎም እውን ኣይክእሉን እዮም። ብውሕዱ ወይ ሰለስተ ወይ ኣርባዕተ መዓልቲ ክምርምርዎም እዮም፣ ክሳቕይዎም እዮም። ኣብ ሓጺር እዋን ክርሽንዎም ይኽእሉ እዮም ዝብል ግምት እውን የብለይን። ስለዚ ብወገንና እዞም ሰባት እዚኣቶም ኣበይ እዮም ተኣሲሮም ዘሎ ምፍታሽን ምጽናዕን ከድልየና እዩ። ነዚኣ ንምግባር ከኣ መዓንታ ሓትት። ናይ ሓሞት ስራሕ ነይሩ። ስማዕ እስኪ በየነ፣ እዚ ብዛ ዓዲ ናይ ስለያ ሓላፊ ኮይኑ ኣትዩ ዘሎ መቶ ኣለቃስ ፈሊጥካዮ ዶ ኣለኻ? ኣንታ ወዲ ተኣማሚነ ከምዚ እዩ ዝመስል እየ ክብሎ ዘይደፍር እምበር፣ ኣብ ገዛ ኮነሬል ኣባተ ነዛ ጸላም እክያላ ካብ ዓይኑ ከየልገሰ ሲቪል ክዳን ተኸዲኑ ልዕሊ ሰለስተ ግዜ ዝረኣኹ ኮይኑ ይስምዓኒ። እሞ ገለ ኣይተለልዮን? ሰብ ዓይንኻ መሊእካ ተዘይርኢኻዮ ከምዚ እዩ ዝመስል ክትብል ኣይትደፍርን ኢኻ። ግን ጸሊም፣ ከደራይ፣ ረጒድ፣ ዕንጅል ኢሉ ከምኡ መስል። ካላስ ባጋ ደሓን። ከምቲ በዓል ሰሎሞን ሓቢሮምና ዘለዉ እቲ ክትገብሮ ትኽእል እሞ ግበር። እንታይ ከም ዝገበርና ቀልጢፍና ሓበሬታ ክንሰደሎም። ገና ዝግበር ዝከኣል ነገር ክንፍትን ኢና። ጣይብ። ጓድ ኮሎኔል፣ ኣነ ፈጺመ ክኣምን ኣይከኣልኩን ዘለኹ። ኣነ እውን ከማኻ በዓል ኮነሬል ኣንዳርጋቸው ክብሩኒ ከሎ ንምእማኑ ጸጊሙኒ። ዳሕራይ ግን ናብ ኦፊስ ክኣቱ ብዓይነይ ምስ ረኣኹዎ ካብ ምቅባሉ ሓሊፈ ዋላ ሓንቲ ዝገብሮ ከም ዘይክእል ኣሚነ። ሕጂ ደኣ እሞ ኣብ ርእሲ ሽመት ሽመት ወሲኹ ደኣ ንሰባት እንታይ ኢሉ ሰላም ክህብ? ናይ ነብስኻ ግበር እምበር ናይ ካልኦት ደኣ እንታይ ይምልከተካ ኣንታ ደምሴ? ኣነ ግርም ዝብለኒ ዘሎስ ክንደይ ክኢላታትን ፈላጣትን ኣብዚ ሃገር እንከለዉ እንታይ ርእዮምሉ እዮም ወግሀ ጸብሀ ብናይ ሽመት ኣስካላታት ዘህኩርዎ ዘለዉ? እሱማ ቤተ ዘመድ ኮይኑ፣ ዳህራይ ከኣ ነቶም ላዕለዎት ሰበ ስልጣን ከህጉስ ክብል ከክንዲ ባልጃ ዝከውን የሶሻሊስት መጽሓፍ ሂዙ በጥቆም እንዳሃለፈ እደናገሮም ከም ዘሎ ፍለጥ። ካልኦት ሰማእሲ ናይ ቤተ ክርስቲያን ብራና ተሰኪሞም ይከዱ ኣለዉ። ወዳጅ፣ እሱን ተወው። አንተ ብቻ አፍህን በዚፕ ዘግተህ ዝም ብለህ ስራህን ስራ። እስቲ ለሁሉም ፈጣሪያችንን ይዘን እንጠብቀዋለን። ሄሎ፣ ቤት ኣፈሮም፣ ኣበይ ዳ ጸኒሕካ ወደይ? ስምዓኒ ኣፈሮም፣ ሕጂ ያያ ከይበልካ ንዝኾነ ሰብ ከይሓበርካ ናይ ግድን ካብ ኣዲስ ኣበባ ኣስመራ ከም ትኣቱ ግበር። ናይ ደሓን እዩ፣ ንእሽተይ ጸገም ኣጋጢምና ኣሎ። ኣብርሃለይ ዝሓለፈ ዓመት ዘጋጠሞ ዝዝክሮ እንዲኻ? እሞ ልክዕ ከምኡ ንተወልደ ኣጋጢምዎ ስለ ዘሎ፣ ዝገበርካ ጌርካ ከም ትመጽእ ግበር። ክትመጽእ ከለኻ ግን ዝኣክል ስንቂ ሒዝካ ምጻእ። ዝኾነ ሰብ ከኣ ምሳኻ ከይትማላእ። ሰሚዕኻኒ? ቻው። ኣንቲ መዓረይ፣ ገለ ዶ ኾን ተወልደ ብዛዕባ የዕልል ክፈልጥ? ኣይደለኹኹን እምበር እንተ ኣዕሊልኒ ኾን እዩ። ወላ ሃኑስ ትበሃል በዓልቲ ባር። ዋይ፣ በዓልቲ ባር? እንታይ ክገብር ደኣ እቲ ተወልደ ኸ በዓልቲ ባር ዝፈለጠ? እይ እሞ በዓልቲ ባር ተፈለጠ ኸ? ኣራዊት ዶ መሲልክኒ? ከማና ሰብ ዶ ኣይኮነትን? ኣትን ኣነ ኣራዊትን ገለን ይብል የለኹን። ደሓን ኣደ፣ ስክፍታኽን ፈሊጠ ኣለኹ። በዓልቲ ባር ኮይነስ ከምዚ ልጓም ዘይብላ በቕሊ ከምኡ እዩ መሲልክን ዘሎ። ኣነ ግን ቀንዲ ኣማኒትን ኣማኻሪትን ናይ ተወልደ እየ። ኣይበልኩን ዶ? ዋ፣ ኣትን ስቕ እንደ በላ፣ መጨረሽኡ ስማዕና። ኣንትን እንታይ ክትሰምዓሉ ኢኹን? ቀንዲ ኣማኒት እየ እንድያ ትብለክን ዘላ። ወይለከ፣ እሞ ኣማኒቱ ተበለትክንስ ናይ ዓራት ኣማኒቱ ዶ የላትክን እያ? ንዓኽንን ንዝፋንን ኣማኒትክን ኮይነ ዶ ኣይኮንኩን? ዝፋን ካብ ትሓርስ ኣትሒዘ ካብ ገዛይ ክሳዕ ሕጂ ምሳኽን ተኾዲመ ዘለኹ። እምበር ንስኽን ዶ ብዓራት ኣደይብክናን ወይ ኣነ ብዓራት ኣደይበክን? 10 ግዜ ድመላለስ ዘለኹ። ወይለከ ደመ። ደመት በስመ ኣብ እንዶ በላ። እንታይ ኢኽን ጨው ዘይብሉ ዘረባ ትዛረባ ዘለኽን? ኣንቲ ማማ ህይወት፣ መጀመርታ እታ ትብለኪ ዘላ እሞ ስምዕያ። ድሕሪኡ ከምኡ ድያ ኣይኮነትን ፈሊጥኪ ትምልስላ። ወይ ኣቲ ኣደ፣ እንታይ ኮንኪ ዘረባ ሰብ ደይሰምዒ? ተደሊኺ እስኺ ስምዕዮም፣ ኣነ እንታይ ኣለኒ? ዋእ! ማማ ህይወት፣ ንዕባ በጃኺ። እዛ ሓብትና እኮ ካብ ተወልደ ዘምጽኣቶ መልእኽቲ ኣሎ። ንስኺ ክትሰምዒ ከኣ ግቡእኪ እዩ። ኣይሰምዕ ኣይሰማምዕ። ኣብ ዘይናቱስ ይስበር ምዕኩልቲ ዝተባህለ ከምዚ ናተይ ምስ ተረኽበ። ኣቲ ነዲ ህይወት፣ እንታይ ደኣ ወሪዱክን? ዘይኣመልክን? እዚኣ እኮ ናይ ተወልደ ጥራይ ደይኮነሲ ናይ ኩልና ኣማኒት እኮ እያ። ዋ፣ ደሓር ከኣ እንታይ ኮንክን ኢኽን ነዛ ኣማኒት ትብል ቃል ንበይና ወሲድክን ክንድዚ ተንበድብድኣ ዘለኽን? ኣንቲ ሂማ ስቕ እንዶ በሊ። ከመይ ኢለ እየ ስቕ ዝብል? ወይለ፣ ኣዲ ህይወት፣ ሰብ እኮ በዓል ባር ይኹን በዓል ሓዳርሲ ክብሪ ኣለዎ። እሞ? ደሓር ከኣ ከምኡ ደኣ ዕድለን ምሩር ኮይኑ ሰብ ባራት እምበር ኣንስቲ ሓዳርስ እንታይ ዶ ገዲፈን እየን? ኣይ ንሰን ድየን ካብ ፈቐዶ እናመጻ ነዚ ሆቴላት ናይዛ ከተማ መሊኦንኦ ዝሓድራ ዘለዋ? ኢሂ። ሓቅኺ ኣለኺ ዘውዲ ሓፍተይ። ኣቶ ኣብርሃም ሰጊድ ደሪፎምሉ እንድዮም። በጀአን ባሪስታ ልቸንሳ ዘውጻኤ፣ በጀአን ከማሮ ባንዴራ ዘውጻኤ፣ ኣንስቲ ሓዳረን ከፊኤን ዘለዋ ኢሎሞ እንድዮም። ኣንቲ መን ኢኹም ኢሉ ዝደረፈ? እዚኣ ዘለዋ ሰበይቲ ኸኣ ዘይጽላእ። ዋ፣ ንዓባ ስምዕያ። ኣቶ ኣብርሃም ሰጊድ እዩ ዝበሃል ኣደ። ኣቶ ኣብርሃም ሰጊድ ይበሃል ኣደ። ናይ ብሓቂ ኣቶ ኣብርሃም ሰጊድ። ኣይ፣ ኣቲ ክንዲ ዓመት ኢኽን ድሕሪት መሊስክና ደለኺ። በሊ ቅድሚ መልእኽትኺ ምንጋርክሲ፣ ኣነ ከዕልለኩም ሓደ ነገር። እንታይ? ወዲ ሓወቦይ እንዲ ድኾነኒ? ከመይ ዝበለ ሓዳር? እቲ ገዛ ብሃፍቲ ተፈንጫሕኩ ክብል ከም ዝርሓ ክረምቲ ኢር እዩ ዝብለልኩም። ነታ ሰበይቱ እታ ኣምላኽ ደሃባ ንብረታ ደኾን እዩ ደይሰለማ እምበሪ፣ ካብዛ ጽጉሪ ርእሳ ክሳዕ ጽፍሪ እግራ ብወርቂ ነዲዳ ጸሓይ እያ ትመስለልኩም። ዋ፣ እንታይ እሞ ክኸውን እዩ? ደይ ንብረታ እናተላዓል ጀሚራ። ወ፣ ወዲያስ ኣዋዛ ኣይብሉን። ደድሕሪኣ እንዳኸደ ክዕዘባ፣ ድሕሪ ክንደይ ኮለል ኣብ ሓደ ገዛ ምስ ሓደ ወርጠበ ተፈንሽራ ጸንሓልካ። እዋይ! በታ ዝወጸታ ምስ ከደት ኣብዚኣ ኣትያ ከይተባህለት ኣበይ ከም ደነጠበት። እ? እዚ ኩሉ ሃብቲ፣ እዚ ኩሉ ንብረት፣ እዚ ኩሉ ሽሻይ ምስ ወዲ ሓወቦይ ኮይና ዘጥረየቶ፣ ነዛ መርፍእ እኳ ከየልዓለትሉ ብኣቢላ ገዲፋትሉ ከይዳ ኣብለኩም። ከምኡ እውን ኣሎ። እዝስ እንታይ ጽጋብ በሃላትና ኣደይ ደመት መዓር? እዚ ደኣ መዓር ጽጋብ ኮይኑ ትዘውዱ ጓል። እንታይ ደኣ? ሕማም ልምዲ። እ? እታ ሕማማ ግን መወዳእታኣ ለኪማታ ከይዳ። ከም ፋንድያ ደርብያታ። ኢህ፣ ወይ እ? ሓፍተይ። ወዛ ተደምሲሱ። እዚ ኣካላታ ከምዚ ካብቲ ሓጋይ መጅሪጉ፣ መጅሪጉቲ ዓለምሲ ክልተ ግዜ ተራእያትላ። እምበር ኣዴኺ ደኣኒ እዞም በዓል እንዳይ ብህይወቶም ከለዉ ካብ ልክዕ ንላዕሊ ሰትየ እንዴ። ከምቲ ናታ ግን ጽጋብ ሸንዲሕንዎ ስለትለት ኣይበልኩ። ረኣዮ እንደዛ ኣካላተይ፣ ረኣዮ እሞ ዝነብሰይ፣ ሽዑ እተሃንጸ ወዝ እኳ እዩ። ምስ ሞቱ ግን ድብላዕ የለይ፣ ድስተ የለይ፣ እቲ ስልማት የለይ፣ ኩሉ ምስኦም ከይዱ፣ ትሽሻይ ሒዞሞ ከይዶም። እቲ ናይ ሽዑ ግን ክሳብ ሕጂ ከምዚ ድልዱል መንደቕ ምስ ወዘይ የዛውረኒ ኣሎ ተነዲቑ። ንሳ ግን ከም ዝነቐጸ ዕንጨይቲ ተደርብያ ኣላ ኣለኩ። ዋ። እሞ ንሓዳራን ክብረታን ክትብል ልምዳ ደይ ትገድፈትና ኣደይ ደመት? እዋይ፣ ልምዲ ዶ ሻዕ ግደፍ ኮይኑ እንቲ ሂማን ጓለይ። ሰራቒ እኮ ሰራቒ እንዳበልዎ እኮ እዩ መመሊሱ ዝሰርቕ። ደይ ልምዲ ኮይንዎ እዩ። ሰበይቲ ኸኣ በዓል እንዳ ከለዋ ሃሰስ መሰት ክትብል እንድሕር ጀሚራ፣ ኣኸለ ብኣቢላ ኣይትምለስን እያ። ጨው ጨው ጥዒምዋ ብኡ ገይራ ዳምላ እያ ትጠፍእ። እወ፣ ንዕራርባ፣ ንዕራርባ እያ ትጠፍእ። እዋ፣ እቶም ሰብኡት ዶ ይጎድሉ እሞ እንትና ኣደ? ኣይ፣ ኩሉ ሓደስ ኩሉ ሓደ እንድዩ፣ ግን ኣይትዓሽዊ፣ ኣይትጋገዩ እዛ ጓለይ። ካብኡ ናብኡ ናብ ሰብኣይ ይሓይሽ። በቶም ስድራና ኸኣ ጸኒሕና እዩ። ዋ፣ ከመይ ኢሉ? ከመይ ድብል ለባም። ገለ ገለ ጥዑያት ህልው እንድዮም። ዓይኒ ሰብኣይ ግን ጨው ድበሃል ኣይትፈልጥን እያ። እንኳስ ቀምሽ ተኸነት ጓል ኣንስተይቲ ደኣ ትኹን እምበር፣ ወይ ከምዘን ደቂ ግዜ ጽቡቕ ተኸዲነን፣ ድራር ዓይኒ ዝኾነት ጓል ኣንስተይቲ እንተሪኡ፣ እታ ዓይኑ ኣኺላታ። እዘን ኣዒንቲ ናብኣ ገጸን ከይደን፣ ኣብ ዘይናቱን ኣብ ዘይብጽሒቱን፣ ሰይጣን ምጽእ ምስ በሎ ይስለጦ፣ ይስለጦ፣ ሃሰስ መሰስ ይኹን ይጅምር። ኣክንዲ ንገዝኡ ንበረኻ እዩ ድወፍር። ምሩቕ ተኾይኑ ኸኣ ሓንቲ ለባምን ውርዝይትን ሰበይቲ ተልያቶ፣ ሃለው መለው ክብል ስጋዕ እቲ ሓርጭ ድውድእ፣ ደቃን ገዝኣን ጠርኒፋ ትጸንሕ። ሓርጩ ምስ ወደአ ኸኣ ንገዝኡ ክምለስ ከሎ፣ "እንቋዕ ደሓን መጻኻ፣ እንቋዕ ገጽ ደቅኻ ኣርኣየካ" ትብል ሰበይቲ ተልያቶ፣ ኣብኣ ከላ ብሴፍ ገይራ ከም ዝኸንደደቶ እዩ። እወ፣ ብድሕሪ እንታይ ንተንከስ ኢሉ ደገ ደገ ክብል፣ ምስ ደረውሁ ተቐዳዲሙ እዩ ገዝኡ ድኣቱ። እወ፣ እምበር ሰበይቲሲ ሓንሳእ እንተወፂኣ ኣኺልዋ እያ። ሽኩ ሽኩ ሒዝዋ ባብ ኢላ ጠፍእ። እወ፣ ወደይ። ኣየ፣ ኣየ። ናይ ብሓቂ ዓቢ ትምህርቲ እዩ። እሞ ዝፋን፣ ናብቲ ዘምጸኒ መልእኽተይ ክምለስ። ተወልደ ነስመራ ከም ዝገሸ በዓል ሂማን ነጊረናኻ ይመስለኒ ሽዑ። እወ፣ ነጊረናኒ። ሕጂ ግን እቲ ሓቂ ክነግረኪ እየ መጺአ ዘለኹ። እወ፣ እቲ ሓቂ ዶ ክትነግርኒ? ኣብ ተወልደ ተኾይኑ ድዩ? ዋ፣ ኣይትሰንብድ እባ። ኣወድያ። እወ፣ እቲ ክነገር እማ ክወድኣ። ተወልደ ገለ ኮይኑ ከይትብለኒ እንደ ዝፈርሕ ዘለኹ። ወላ ሓንቲ ኣይኮነን። ብቐደሙ ካብዚ ክብገስ ከሎ ብስራሕ ኢኻ ኢሎሞ እምበር፣ እሱ ኣይኮነን እቲ ሓቂ። ኣቦኡ ኣቦይ ዓንደ መስቀል ሓሚሞም ኣብ ኣፍ ደገ ሞት ስለ ዘለዉ ኣፈርክቡ ተባሂሉ እዩ ንኣዲስ ኣበባ ከይዱ። እውይ፣ ኣነ ኣቦይ! ዋ፣ ኣቲ ዝፋን! ዝፋን! ኣቲ ብኽፍሕሎም ድዩ? ዋይ፣ ንዕነ መበ ዝኽፈላ፣ ኣተን መዕገርገሪት ሰበይቲ፣ ስእልክን በስመ ኣብ ኢልክን ስማ። ሓሙ ጓልክን እዮም። ሓሙ ጓልክንሲ ተወፂዖም ስለ ዘለዉ ኣፈርክቡ ተባሂሉ ከይዱ እየን ዝብላ ዘለዋ። ዋ፣ እንታይ ደኣ ኮንክን ይኽእል? በስመ ኣብ ወወልድ ወመንፈስ ቅዱስ። ሓወይ፣ እንታይ ደኣ ኮይኖም ንሶም ከ? እንታይ ስምዑ ደኣ በሃል እዚ ኸ ጓለይ? ደሓን እዩ ትሰንብዳ። ዝፋን ስምዕኒ እሞ። ተወልደ ካብ ኣዲስ ኣበባ ደዊሉ ነይሩ። ኣቦይ ደሓን እዩ፣ ናብ ምሕዋይ ገጹ እዩ ዘሎ ኢልኒ። ምስ በዓል ሂማን ኬድኪ ንስድራኹም ኢልኪ ንገርለይ ስለ ዝበለኒ እየ መጺአ ዘለኹ። ዮሃንስ ዓርኩ ከማን ሕጂ ደዊሉ ጸኒሑ። ሎሚ ወይ ጽባሕ መጸ ክኸውን ኢልኪ ኣሎ። ነቲ ውራይ ዝኸውን ሰልዲ ከይገደፍኩላ ስለ ዝመጻኹ ግን ሰልዲ ሃበለይ ስለ ዝበለኒ። እዚኤን ተቐበልኒ። ተቐበልያ። ክልተ ኢዳ ተሃብኪ እዛ ጓለይ። ዋ፣ ትበል ስቕ በሊ። ጠፋእ ብላ ነርኪ ዲኺ? ኖ፣ ኣቶ በጋሻው፣ እዞም ትብልዎም ዘለኹም ሰባት ኣይኣሰርናዮምን። ይግረምኩምሲ፣ ኣብዚ ዝሓለፈ ሰሙን ሰኺሩ ድዩ ዋላ ብዕግርግር ዝኣሰርናዮ ሰብ የለን። ሙሉእ ብሙሉእ የረጋግጽ እኮ እየ ዝብል ዘለኹ። ኣብ ትሕቲ ምሕዳርና ዝርከብ ቤት ማእሰርቲ እዞም ትብልዎም ዘለኹም ሰባት የለውን፣ ኣይኣሰርናዮምን። እንታይ እሞ ክብል እየ ኣነ? ከምዚኦም ዝኣምሰሉ ሰባት እዮም ኣሲሮሞም ዝኾኑ ክብል ግን ኣይደፍርን እየ። ዋ። ግምተይ ደኣ ምናልባት ብበዓል ኮነሬል ኣባተ ዝምራሕ ሰራዊት ንሳቶም ንዓቶም ምውካስ ሓይሽ ይብል ኣነ። ደሓን፣ ደሓን፣ ኣነ ቤት ጽሕፈተይ ኣለኹ። ክሳብ ኣረጋጊጽኩም ትድውሉለይ ከኣ ካብ ኦፊስ ኣይወጽእን እየ። እንዳረጋገጽኩልኩም ካብ ቤተሰብ ይኹን ካብ ሰራዊት ዝመጸና የለን እኮ እየ ዝብል ዘለኹ። ሕራይ ጽቡቕ ኣለኹ ኣነ። ሕራይ ደሓን ዋዓሉ። ሄሎ፣ ማን ልበል? ሄሎ፣ ኮሎኔል አባተ፣ እኔ በጋሻው ነኝ። እንደምን አሉ ጌታዬ? ኮሎኔል፣ ኣነ ጌታዬ ክብለኩም ዝግባኣኒ እምበር ንስኹም ጌታዬ ክትብሉኒ ኣይግባእን። ጌታዬ ማለት እኮ ኣቶ በጋሻው ናይ ኣክብሮት እዩ። ኧረ አይሆንም። እሺ፣ ተቀብያለሁ። ታዲያ ምን ልታዘዝ? ብዛዕባ እዞም ናይዞም ሰራሕተኛታት ፋብሪካታት ገለ ገለ ሓበሬታታት መጺኒ ኣሎ እሞ ብዛዕባኦም ክፈልጥ ስለ ዝደለኹ እየ ናባኻ ደዊለ ዘለኹ። እሺ፣ ይቻላል፣ ችግር የለም። እሺ። እዚ ወረቃቅቲ እዚ እንተ ዘይተረኪቡ ኣባይ ናባካን ክመጽእ ዝኽእል ሓደጋ ከቢድ ስለ ዝኾነ፣ ቅድሚ እዚ ሓደጋ እዚ ምምጽኡ ብዝኾነ ይኹን ተኣምር እዘን ጽሑፋት እዚአን ክርከባ ኣለወን። ብወገነይ ኣብ ዘይረኣኽዎን ኣብ ዘይፈተሽክዎ ቦታ የለን። ዋላ ሓደ ክረኽቦ ኣይከኣልኩን። ዋላ ሓደ ክረክቦ ኣይከኣልኩን? ኣነ እባ ክሓተካ ሃብቶም፣ ሰነዳት ናይዚ ፋብሪካ እዚ ካብ ቤት ጽሕፈትካ ወጻኢ ኣብ ካልእ ተቀምጠሉ ቦታ ኣለካ ድዩ? ሕቶኻ ኣይተረድኣንን ኣቶ ደምሴ። ሕቶ ኣይተረድኣካን? ክደግመልካ እየ። ሰነዳት ናይዚ ፋብሪካ እዚ ካብ ቤት ጽሕፈትካ ወጻኢ ኣብ ካልእ ተቐምጠሉ ቦታ ኣለካ ድዩ? የብለይን። እንተዘይብልካ ደኣ ኣበይ ከይዱ ትብሎ? ንዓኡ እውን እኳ እሱ እዩ ገሪሙኒ ዘሎ። ንኣና ይገርመና ዘሎ እምበር ከመይ ገይሩ ንዓካ ገርመካ? ብዝያዳ እምበር ንዓይ ገርመኒ ኣቶ ደምሴ። ሕጂ እውን ግዜው ስለ ዘለካ ኣብዚ ውሽጢ ክልተ መዓልቲ እንተኮነ እቲ ኦሪጂናል ክትረክቦ እንተዘይከኣልካ ደሞ ቅዳሕ ናይ ነፍሲ ወከፍ ከም ተረክበኒ ግበር። መቸም ብወገነይ ክረኽቦ ክፍትን እየ። ይኣኽለካ ዮሃንስ። ንብላዕ እባ። ንብላዕ ኣለና፣ ንብላዕ። ንብላዕ እንዳ መስቀል። ሕጂ ሓዘንን ጓህን ካልእ ዘጣዕስ ዘየድሊ ዘረባ ምዝራብ ግዜ ኣይኮነን። እዚ ኸኣ ኣምላኽ ዝሓሰቦ ተዘይኮይኑ፣ ኣነ ንተወልደ ልዕሌኹም ፈልጦ እየ እኮ ተዘይበልኩ፣ ካብ ህጻንነትና ኣትሒዝና ብሓንሳብ ስለ ዝዓበና፣ ተወልደ ብመንግስቲ ይኹን ብውልቀ ሰባት ከሕትቶ ዝኽእል ገበን ፈጺሙ ኢለ ኣይኣምንን እየ። ዮሃንስ፣ ንስኻትኩም ንኣሽቱ ኢኹም። ከም ፈረስ ብጀካ ንቕድሜኹም የማን ጸጋምኩም ድሕሬኹም ጠሚትኩም ኣይትኸዱን ኢኹም። ሰብ ሎሚ ሕማቕ ተዛሪብካዮ፣ ኣብ ልዕሊኡ ሕማቕ ተግባር ፈጺምካ ኣይኮነን ሕማቕ ዝሓስበልካ። ነታ ብፍልጠትካን ረሃጽካን ጽዒርካ ኣብ ገዛኻ ኾንካ ትበልዓ ንእሽተይ ቁራስ እንጌራ፣ ካብታ ንሱ ኣብ ገዝኡ ኮይኑ ዝበልዓ ዝዓበየት ኮይና እንተተራእያቶ፣ ክፋእን ተንኮልን ክሓስበልካ እዩ ዝሓድር። ንስኻትኩም ግን ነዚ ኣይተስተውዕሉሉን ኢኹም። ስቕ ኢልኩም ከም ዝጋልብ ፈረስ ጥራይ ኢኹም ትኸዱ። ርግኣኒ መስቀል፣ እዚ ትብሎ ዘለኹም ንኣይ ይኹን ዝተወልደ ጽቡቅ ገይሩ እዩ ዝርዳእና። ነብስና ከኣ ካብዚ ከምዚ ትብልዎ ዘለኹም ተጠንቂቕና ኢና ንኸይድ። ዮሃንስ፣ ወዮ ደኣ እቲ ሓቂ ተተዛረብናኩም ትኹርዩ ኮንኩም እምበሪ፣ ምጥንቃቕስ ኣይትጥንቀቑን ኢኹም። ብዛዕባ እዝስ እመኑኒ ቢኣኒ መስቀል። ብፍላይ ካብ ስድራና ተፈሊና ናብዚ ቦታ እዚ ምስ መጻና ኣዚና ተጠንቂቕና ኢና ንኸይድ ዘለና። ሕራይ ዮሃንስ፣ ኣነ ክሓተካ እየ። ክሓተካ ከለኹ ግን ኩሉ ትፈልጦ ዘበልካ ሓንቲ ከየጉደልካን ከይሓባእካን ክትነግረኒ እንተኾንካ እዩ። ደሓን ክትሓቱኒ ትኽእሉ እንዲኹም። ኣነ ኸኣ ዝፈልጦ ነገር እንተ ደኣ ኮይኑ ካባኹም ዝሓብኦ ምስጢር ዋላ ሓንቲ የብለይን። ግርም፣ እዛ ተወልደ ኣብ ገዝኡ ኣኪቡ ወሊድላ ዘሎ። እዛ ተወልደ ወደይ ኣብ ገዝኡ ኣኪቡ ወሊድላ ዘሎ ጓል ከመይ ዝበለትን ጓል መንን ኣበይ ከ ዓዳ? እዋእ፣ እዛ ተወልደ ወሊዱ ኣኪብዋ ዘሎ ጓል ብዛዕባኣ ጽቡቕ ኣፍልጦ ስለ ዘለኒ ዋላ ሓንቲ ዝጠራጠረሉ ነገር የብለይን። ኣነን ተወልደን ተረዳዲእና ኸኣ ንግዜኡ ኣብዛ ገዛይ ኣተሓጻጽየዮ። ኣብ መዘጋጃ ቤት ከይድና እውን ናይ ቃል ኪዳን ፊርማ ተፈራሪሞም እዮም። ኣበይ ዓዳ ናይ ዝበልኩሞ ኸኣ ብርግጽ ጓል ዓድና ጓል ኤርትራ ምዃና 100 ካብ 100 ኣረጋጊጸ እፈልጥ እየ። ስድራ ቤታ እውን ካብ ዝተወልደ ዝሰርሓሉ ከተማ ብእግሪ ናይ 2 ሰዓት ምዃኑ እፈልጥ። ስድራ ቤታ እውን ኣብቲ ዓዲ እዮም ዝቕመጡ ዘለዉ። ደሓን ናይ ዝሓተትኩኻሲ ከምዚ ንስኻ ዘልካዮ ይኹን ንበል። እዛ ጓል እዚኣ ቅድሚ ምስ ተወልደ ምፍላጣን ምስኡ ምዛራን ከመይ እያ ነይራ? እንታይ ክትብሉ ከም ዝደለኹም ኣይተረድኣንን ኣቦይ ዓንደመስቀል። ንሰላም ብሩህ ህይወት፣ ንራህዋ ንቕሳነት፣ ግፍዒ ሕሰም በደል ስዒርካ ንናጽነት። ክብሪ ነዛ ሃገር፣ ክብሪ ንባንዴራ። ዘመና ዝመከትና፣ ንዘለኣለም ሓንቲ ንዓም ዘመስከርና፣ ንዘለኣለም ሓድነት ተጓዓዝና፣ ንዘለኣለም ኤሪትራ እዛ ሃገርና ንዘለኣለም ትንበር።